በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም አምላክ ምሳኹም ይኹን። ክቡራት ኣሕዋትን ኣሓትን ደቂ ተዋህዶ ከመይ ውዒልኩም? እግዚአብሔር ይመስገን ኢልና ክነመስግኖ ክስካብ ዛ ሰዓት እዚኣን ደቂቃን ብሰላም ብጥዕና ገይሩ ዘጽንሐና ሉለ ባህሪ እግዚአብሔር ኣምላኽና ክብርን ምስገናን ይብጻሕዮ። እሺ ኣብዛ ሓለፈ ኦሪት ዘፍጥረት እንታይ ዕላማ ገይሩ ዝተጻሓፈ እዩ። ንሕና ካብኡ ንወስደ ትምህርቲ እንታይ እዩ ብዛዕባ እንታይ እዩ ዘምህረና ዝብል ርኢና፣ ከምኡ እውን ክስካብ ምዕራፍ 4 ዘለዎ ንባባት ርኢናዮም ኢና። ሎማዓንቲ ድማ ሕፅር ዝበሉ ክልተ ምዕራፍ ሒዘልኩም መፅእ ኣለኹ። ምዕራፍ 5 ምዕራፍ 6 ክንርኢና። ነዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ተኸታተልትና ዝኾንኩም ደሞ ከምቲ ልሙድ ነዚ ቪድዮ ብላይክ ጀምርዎ፣ ሸር ድማ ኣይትረስዑ እናበልኩ ናብኡ ክብለኩም። ዘፍጥረት ምዕራፍ 5 ካብ ኣዳም ክስካዕ ኖህ ኢሉ እዩ ዝጅምር። ሓቢርኩም ንፅንሑ። መፅሓፍ ትውልዲ ኣዳም እዚ እዩ። እግዚአብሔር በታን ኣዳም ዝፈጠረላ መዓልቲ ንሰብ ብኣምሳል እግዚአብሔር ፈጠሮ፣ ተባዕታይን ኣነስታይን ገይሩ እውን ፈጠሮም፣ ባረኾም እውን። በታ ዝተፈጠሩላ መዓልቲ ከዓ ስሞም ኣዳም ኢሉ ሰመዮም። ኣዳም 130 ዓመት ምስ ገበረ ብምስሉ ከም መልክዑ ወዲ ወለደ፣ ሴት ኢሉ እውን ሰመዮ። ኣዳም ንሴት ምስ ወለደ ብድሕሪኡ 800 ዓመት ነበረ፣ ኣወዳትን ኣጓላትን እውን ወለደ። ኣዳም ዕድሚኡ 930 ዓመት ኮነ፣ ሞተ እውን። ሴት ድማ 105 ዓመት ምስ ገበረ ኒሄኖስ ወለደ። ሴት ኒሄኖስ ምስ ወለደ ብድሕሪኡ 807 ዓመት ነበረ፣ ኣወዳትን ኣጓላትን ድማ ወለደ። ሴት ዕድሚኡ 912 ዓመት ኮነ፣ ሞተ እውን። ሄኖስ ድማ 9 ዓመት ምስ ገበረ ነቃይናን ወለደ። ሄኖስ ነቃይናን ምስ ወለደ ብድሕሪኡ 815 ዓመት ነበረ፣ ኣወዳትን ኣጓላትን እውን ወለደ። ሄኖስ ዕድሚኡ 905 ዓመት ኮነ፣ ሞተ እውን። ቃይናን ከዓ 70 ዓመት ምስ ገበረ ንመላልኤል ወለደ። ቃይናን ንመላልኤል ምስ ወለደ ብድሕሪኡ 840 ዓመት ነበረ፣ ኣወዳትን ኣጓላትን ድማ ወለደ። ቃይናን ዕድሚኡ 910 ዓመት ኮነ፣ ሞተ እውን። መላልኤል ድማ 65 ዓመት ምስ ገበረ ንያሬድ ወለደ። መላልኤል ንያሬድ ምስ ወለደ ብድሕሪኡ 830 ዓመት ነበረ፣ ኣወዳትን ኣጓላትን እውን ወለደ። መላልኤል ዕድሚኡ 895 ዓመት ኮነ፣ ሞተ እውን። ያሬድ ከዓ 162 ዓመት ምስ ገበረ ንሄኖክ ወለደ። ያሬድ ንሄኖክ ምስ ወለደ ብድሕሪኡ 800 ዓመት ነበረ፣ ኣወዳትን ኣጓላትን እውን ወለደ። ያሬድ ዕድሚኡ 962 ዓመት ኮነ፣ ሞተ እውን። ሄኖክ ድማ 65 ዓመት ምስ ገበረ ንማቱሳላ ወለደ። ሄኖክ ንማቱሳላ ምስ ወለደ ብድሕሪኡ 300 ዓመት ኣካይዳኡ ምስ እግዚአብሔር ገበረ፣ ኣወዳትን ኣጓላትን እውን ወለደ። ኩሉ ዕድሚ ሄኖክ 365 ዓመት ነበረ። ሄኖክ ኣካይዳኡ ምስ እግዚአብሔር ስለዝገበረ ኣይተረኽበን፣ እግዚአብሔር ወሲድዎ እዩ እሞ። ማቱሳላ ድማ 187 ዓመት ምስ ገበረ ንላሜህ ወለደ። ማቱሳላ ንላሜህ ምስ ወለደ ብድሕሪኡ 782 ዓመት ነበረ፣ ኣወዳትን ኣጓላትን ከዓ ወለደ። ማቱሳላ ዕድሚኡ 969 ዓመት ኮነ፣ ሞተ እውን። ላሜህ ከዓ 182 ዓመት ምስ ገበረ ወዲ ወለደ። ኣብዛ እግዚአብሔር ዘረገማ ምድሪ ካብ ኩሉ ስራሕናን ከቢድ ፃዕርናን ከዕርፈና እዩ እንትብል ኖህ ኢሉ ሰመዮ። ላሜህ ንኖህ ምስ ወለደ ብድሕሪኡ 595 ዓመት ነበረ፣ ኣወዳትን ኣጓላትን እውን ወለደ። ላሜህ ዕድሚኡ 777 ዓመት ኮነ፣ ሞተ እውን። ኖህ ከዓ 500 ዓመት ምስ ኮኖ ንሴምን ንካምን ንያፌትን ወለደ ይብለና። ተወሳኺ ንባብ ኦሪት ዘፍጥረት ምዕራፍ 6 እንትንርኢ ድማ ክፍኣት ደቂ ሰብ ኢሉ እዩ ዝጅምር። እነሆ ሰብ ኣብ ልዕሊ ምድሪ ክባዛሕ ምስ ጀመረ ኣጓላት ከዓ ተወለዳሎም። እቶም ደቂ እግዚአብሔር ድማ ነተን ኣጓላት ደቂ ሰብ መልክዐኛታት ምዃንን ምስ ረኣዩ ካብኣተን ዘዝመረፅዎን ኣንስቲ ወሰዱ። እግዚአብሔር ከዓ ሰብ ስጋ እዩ እሞ መንፈሰይና ሓዋሩ ኣብኡ ኣይነብርን፣ ዕድሚኡ ድማ 120 ዓመት ይኹን በለ። በቲ ዘመነቱ ከምኡ እውን ብድሕሪኡ ኣብ ምድሪ ኔፍልም ዝበሃሉ ሰባት ነበሩ። ደቂ እግዚአብሔር ናፍተን ኣጓላት ደቂ ሰብ ኣተው፣ ንሳተን እውን ወለዳሎም። እዚኣቶም እቶም ካብ ጥንቲ ሱሙያት ዝነበሩ ጀጋኑ ሰባት እዮም። እግዚአብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐ ብልቡ ዝምነዮ ሓሳባት ድማ ኩሉ ሻዕ ክፍኡ ጥራሕ ከም ዝኾነ ረአየ። እግዚአብሔር ከዓ ንሰብ ኣብ ምድሪ ብምፍጣሩ ተናሰሐ፣ ብልቡ እውን ሓዘነ። እግዚአብሔር ነቲ ዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ ለመም ዝብል ክሳዕ ኣዕዋፍ ሰማይ ካብ ገጽ ምድሪ ከጥፍኦም እየ፣ ስለ ዝፈጠርክዎም ተናሲሐ እየ እሞ በለ። ኖህ ግና ኣብ ቅድሚ እግዚአብሔር ሞገስ ረኸበ። ኖህ ትውልድ ኖህ ከምዚ እዩ። ኖህ ብትውልዱ ጻድቕን ቁኑዕን ሰብ ነበረ።
ኖህ አካይዳው ምስ እግዚአብሔር ገበረ ኖህ ሴም ካም ያፌት ዝበሃሉ ሰለስተ ወዳት ወለደ ምድሪ ኣብ ቅድሚ እግዚአብሔር ብሓጢአት ተበላሽያ ነበረት ምድሪ ከዓ ብዓመፅ መሊኣ ነበረት እግዚአብሔር ድማ ንምድሪ ራእያ ንሳ ከዓ ተበላሽያ ነበረት ስጋ ዘለበሰ እውን አካይዶ አባላሽ ነበረ አምላክ ድማ ንኖህ ናይ ኩሉ ስጋ ዘለበሰ ፍጻሜ ኣብ ቅድመይ በፂሑ ኣሎ ብሰንኮም ምድሪ ዓመፅ መሊኣ እያሞ እነሆ ኣነና ኣቶም ምስ ምድሪ ከጥፎም እየ ንስኻ ግና ብዕንፀይቲ ጎፈር መርከብ ስራሕ ነታ መርከብ ክፍልታት ግበረላ ውሽጣን ደጋን ከዓ ብቅጥራን ለምፃ ንውሓታ 300 ዓመት ስፍሓታ 50 ቁመት ንውሓታ 300 እመት ስፍሓታ 50 እመት ቁመታ ድማ 30 እመት ጌርካ ስራሕያ ነታ መርከብ ኣብ ላዕለያ ሓደ እመት ዝቕመቱ መስኮት ግበረላ ኣፍ ደገ እታ መርከብ ድማ ብጎድና ግበሮ ታሕተዋይን ካልኣይን ሳልሳይን ደብሪ ግበረላ ኣብ ትሕቲ ሰማይ ህይወት ዘለዎ ኩሉ ፍጡር ምንቲ ክጠፍእስ እንሆ ኣነ ማይ ጥፍኣት ናብ ምድሪ ከምፅየ ኣብ ምድሪ ዘሎ ኩሉ ከዓ ክመውት እዩ ምሳኻ ግና ኪዳነይ ከቕውም እየ ንስኻ ደቅኻን ሰበይትኻን ኣንስቲ ደቅኻን ሒዝካ ናብ መርከብ ክትኣቱ ኢኻ ምሳኻ ብህይወት ምንቲ ክነብሩ ካብ ኩሉ ህይወት ዘለዎ ፍጡር ካብ ኩሉ ዓይነት ከክልተ ናብ መርከብ ኣእቱ ተባዕታይን ኣንስታይን ይኹኑ ምሳኻ ብህይወት ምንቲ ክነብሩ ካብ ኣዕዋፍ በብዓይነቶም ካብ እንስሳ በብዓይነቶም ኣብ ምድሪ ካብ ዝንቀሳቀሱ በብዓይነቶም ጌርካ ካብ ዝኾነ ዓሌት ከክልተ ምሳኻ ናብ መርከብ ይእቱ ካብ ዝብላዕ ኩሉ ዓይነት ብልዒ ድማ ንኣኻና ኣቶም ቀለብ ዝኸውን ኣእቲኻ ኣፍታ መርከብ ኣክቦ በሎ ኖህ ድማ ከምቲ ኩሉ እግዚአብሔር ዝኣዘዞ ገበረ ይብለና ዘፍጥረት ምዕራፍ 7 ይቅጽል ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን